ደጋጊምኪ ድመቒ ከም ሓቂ። ሃና ይበሃል። ሓፋርን ዘይዛረብን ስለ ዝኾንኩ እዩ መስለኒ፣ ብዙሓት መሓዙት ኣይነበራንን። ዋላ እኳ ካብቲ ምስ ስድራ ቤተይ ዝነብረላ ዓዲ ሓሊፈ ብዛዕባ ዓለም ዝፈልጦ ነገር ኣይንበረኒ፣ ግን ብትምህርተይ ኣብ ዝለዓለ ደረጃ ናይ ምብጻሕ፣ ናብ ከተማ ምእታውን ካልእ ብዙሕ ትምኒታትን ነይርኒ። ህይወተይ ቅልል ዝበለ እዩ ነይሩ። ንኣደይ ኣብ ክሽነ ሕግዛ፣ ንኣቦይ እውን ኣብ ማሕረስን ደርጅንን ይሕግዞ። ናብ ጎረቤት ምብጻሕ ይገብር፣ ናብ ቤት ትምህርቲ ይኸይድ ነይረ። 18 ዓመት እንክደፍን ድማ ናይ 12 ክፍሊ ትምህርተይ ከይወዳእኹ ስድራይ ከመርዕዉኒ ከም ዝወሰኑ ገለጹለይ። ዋላ እኳ ይደለይ እምበር፣ ግን ካብ ፍቓድ ወለደይ ክወጽእ ኣይክእልን ነይረ። እቲ ከመርዕዉኒ ዝደለይዎ ወዲ ሄርሞን ዝበሃል ወዲ 26 ዓመት ኮይኑ፣ ኣብ ከተማ ኣብ ቤት ጽሕፈት ዝሰርሕ እዩ ነይሩ። ወለደይ ብጣዕሚ ፈትዮሞ ነይሮም። ጽቡቕ ገይሩ ከም ዝሕዘንን ከም ዘንብረንን ተዛረቡኒ። ኣነ ግን ፍርሕን ሓጎስን ብሓደ ግዜ ይስምዐኒ ነይሩ። እቲ ፍርሐይ መርዓ ንዓይ ሓድሽ ነገር ነይሩ። ካልእ እውን ካብ ስድራይ ርሒቐ እንታይ ከም ዝጸንሐኒ ዘይፈልጥ እንክኸውን፣ ሓጎሰይ ድማ ከተማ ክኣቱ ምኽኣለይ እዩ ነይሩ። ናይ መርዓ ናውራይ ኣዝዩ ዓብዪ ነይሩ። ሰባት እንዳተሓጎሱ ይበልዑ፣ ይሰትዩ፣ ይስዕስዑ ነይሮም። ናባይ እንዳመጹ እውን ፍሽኽ ኢሎም ሰናይ ትምኒቶም ይገልጹለይ። ኣነ እውን ብፍሽኽታ መልሰሎም ነይረ። ብውሽጠይ ፍርሒ ይስምዓኒ ነይሩ። ለባም ንፍዕቲ ሰበይቲ ንኽኸውን ይደሊ ነይረ። ድሕሪ መርዓና ምስ ሄርሞን ናብ ከተማ ናብ ሓድሽ ገዛ ኣተኹ። እቲ ገዛ ንእሽቶ እኳ እንተነበረ ግን ጽሩይን ጽቡቕን እዩ ነይሩ። ኣብ መደቀሲና ጻዕዳ መጋረጃ ነይርዎ። በቲ ፍንስትራ ድማ ኣብቲ ካንሸሎ ዘሎ ንእሽተይ መናፈሻ ጀርዲን ክትርኢ የኽእለካ ነይሩ። እዚ ገዛ ሕጂ ከም ሓድሽ ገዛ ስለ ዝኾነ ጋሽነት ክስምዐኒ ከም ዘይግባእ ክሓስብ ጀመርኩ። ናይ መርዓና ምሸት ዝተኸደንክዎ ናይ መርዓት ክዳን ከየውጻእኹ ኣብ ዓራት ኮፍ ምስ በልኩ፣ ሄርሞን መጺኡ ብጎነይ ኮፍ እንክብል፣ "ርሓቕዮ፣ ርሓቕዮ" መጻኒ፣ ግን ኣይገበርክዎን። ሄርሞን መጀመርታ ኣይተዛረበን። ልውሃት ብዝንበቦ ፍርያት ኣዒንቱ ይጥምተኒ ጥራይ ነይሩ። እንክረአ ከሎ ዝደኸመ ይመስል፣ ግን ከኣ ክምስ ኣይገደፈን። "ሃና" ኢሉ ርግእ ብዝበለ ድምጺ፣ "ይርድኣኒ እዩ፣ ስለ ዘይለመድክኒ ፍርሒ ከም ዝስምዓኪ፣ ግን ክትርበሺ ኣይግባእን። ምሳይ ውሕስነት ክስምዓኪ እዩ" በለኒ ድምጹ ሕያዋይ ርግእ ዝበለ ገይሩ። ዋላ እኳ ንእሽቶ እንተነበረ ቅልል ክብለኒ ተሰምዐኒ፣ ግን ኣእዳወይ ምንቅጥቃጥ ደው ኣየብሉን ነይሮም። ሓደ ኢደይ ስሒቡ ሓዘኒ። ኢዱ ምዉቕ ሙቐት ነይርዎ። ንሱ ኢደይ ኣይደረዘን ወይ ኣይሰዓሞን፣ ስቕ ኢሉ ጥራይ ሓዘኒ። "ሃና፣ ድሕሪ ሕጂ ንስኺ ሰበይተይ ኢኺ፣ ኣነ እውን ሰብኣይኪ እየ። ግና ሎሚ ምሸት ኩሉ ክንገብሮ ኣለና ማለት ኣይኮነን። እቲ ጉዳይ ብዛዕባ ምትእምማን እዩ። ብሕጂ ብዙሕ ግዜ ኣለና፣ ክትፈርሒ ኣይግባእን። ተዛንዩ" በለኒ። ኣዒንተይ ንብዓት መሊአን ክነብዕ ኣይደለኹን ነይረ። ግን ንብዓተይ ቁልቁል ወረደ። እቲ ንብዓት ናይ ሓዘን ዘይኮነስ ናይ ተስፋን ሓጎስን እዩ ነይሩ። ገጸይ ተሸፊነ ንብዓተይ ደረዝኩ። ሕንከት እናተሰምዐኒ፣ "ይቕረታ ግበረለይ፣ ከምዚ ክኸውን ኣይግብእንን ነይሩ" በልክዎ። ክምስ ኢሉ ማእገረይ እናደረዘ፣ "ይቕረ ምሕታት ኣየድልየክን፣ ከምዚ ክስምዓኪ ግድን እዩ" በለኒ ብትሕትና። ዘረባኡ ክረጋጋእ ይገብረኒ ነይሩ። እንታይ ከም ንገብር ከም ዝጠፍኣና ንነዊሕ ሰዓታት ስቕ ምስ በልና፣ ኣብቲ ዓራት ኮፍ ኢልና ነይርና። እንክሪኦ ከለኹ ክምስትኡ ከም ዘሎ እዩ። ኣብ ገጹ ምርግጋእ ይንበብ ነይሩ። "ሻሂ ዶ ክገብረልኪ?" ኢሉ ሃንደበት ሓተተኒ። ብሕቶኡ ተገሪመ ነይረ፣ ምኽንያቱ ጸኒሑ ካልእ ነገር ዝሓተኒ ወይ ክገብር ዝግድደኒ መሲሉኒ ነይሩ። ግን ንሱ ሕጂ እውን ምቾት ንኽስምዓኒ ይጽዕር ነይሩ። ኣይደንጉየን ካብ መደቀሲ ከይዱ ኣብ ክሽነ ክንቀሳቐስ ድምጹ ይስምዓኒ። ከይጸንሐ ድማ ክልተ ቢከሪ ሒዙ ተመልሰ። እቲ ሓደ ኣቐቢልኒ ብጎነይ ፈንትት ኢሉ ኮፍ በለ። እቲ ዝሰርሖ ኣዝዩ ጥዑም እዩ ነይሩ። "ርኢኺ?" ሄርሞን ክምስ ኢሉ፣ "ምሸትና ካብ ኮፍ ኢልካ ምዕላል፣ ሻሂ ምስታይ ዝሓልፍ ካልእ ኣይብሉን" በለኒ። ኣብታ ምሸት ንመጀመርታ ግዜ ክምስ ኢለ፣ "የቐንየለይ ሄርሞን ሓወይ" በልክዎ። "ከተመስግንኒ ኣይግባእን፣ ፍቕሪ ከምዚ ክኸውን ዘለዎ" በለኒ። ብድሕሪ እዚ ንሓጺር ግዜ ብዛዕባ ስድራ ቤት፣ ብዛዕባ ስርሑ፣ ብዛዕባ ንፈትዎ ነገራት ኣዕሊልና። ዝስምዓኒ ነበረ ፍርሒ ጠቕሊሉ ጠፊኡ። እንዳዕለልና እቲ ሻሂ ምስ ወዳእናዮ፣ ናባይ ቀሪቡ ኮፍ ክብል ከም ዝኽእል ሓተተኒ። ሕፍር ኢለ ርእሰይ እንዳነቕነቕኩ እወ በልክዎ። ናባይ ጥብቕ ኢሉ ኮፍ ምስ በለ ካልእ ኣይገበረን ነይሩ። ስቕ ኢሉ ጸኒሑ ግን ደሓር፣ ኢድኪ ክሕዘኪ ይኽእል ድየ ኢሉ ሓተተኒ። ክምስ ኢለ ኢደይ ንኽሕዘኒ ሃብክዎ። ጽንሕ ኢሉ ድማ ግንባርኪ ክስዕም ይኽእል ዶ ኢሉ ሓተተኒ። ሓፊረ ስለ ዝነበርኩ መልሲ ከይሃብክዎ ርእሰይ ድፍእ ኣቢለ ጸናሕኩ። ክሳብ ክምስ ዝብለሉ ንሱ ምንም ኣይገበረን ነይሩ። ክምስ ምስ በልኩሉ ኣፍኩስ ኣቢሉ ግንባረይ ይሰዓመኒ። ቅድሚ ሕጂ ናይ ፍቕሪ ተመክሮ ስለ ዘይነበረኒ ኣብዛ ምሸት እንታይ ክገብር ከም ዝጽበየኒ ክፈልጥ ኣይከኣልኩን ነይረ። ንሱ ግን ቅልል ክብለኒ ምቾት ክስምዐኒ ጽዕር፣ ካብ ድልየተይ ወጻኢ ዝኾነ ነገር ክገብር ኣይደፋፍአንን ነይሩ። ድልውቲ ክሳብ ዝኸውን ይጽበየኒ ነይሩ። ዝኾነ ዝጎደለኒ ነገር ከም ዘሎ ይስምዓኒ ስለ ዝነበረ፣ ይቕረታ፣ ኣነ ምልእቲ ሰበይቲ ዝኸውን ኣይመስለንን በልክዎ ተሰኪፈ። ሄርሞን ብፍቕሪ እንዳጠመተኒ፣ ድሮ እኮ ኾይንክዮ ኣለኺ፣ ከምታ ኣነ ዝደልያ ሕያወይቲ ሓቀኛ ኢኺ ሃና፣ በለኒ። ቃላቱ ውሽጠይ ተንከፈኒ። ክሳብ ፍርቂ ለይቲ ዝኸውን ካብ ምዕላል ሓሊፍና ምንም ኣይገበርናን ነይርና። ሓሓሊፉ ግን ኢደይ ይሕዘኒ፣ ኣነ ድማ ክምስ ይብለሉ ነይረ። ደሓር ግን ድቃስ መጺእኒ። ኣዒንተይ ክኸብደኒ ተፈለጠኒ። ግን ንሱ ከይደቀሰ ክድቅስ ተሰኪፈ ነይረ። ሄርሞን ተሲኡ፣ ንስኺ ክትድቅሲ ትኽእሊ ኢኺ ሃና ሓፍተይ፣ ኣነ ግን ንእሽቶ ከንብብ ክጸንሕ እየ፣ ኢሉ ኣብ ወንበር ኮፍ በለ። ኣብ ዓራት ግድም ኢለ ንብዙሕ ሻዕ እንዳሰረቕኩ ይጥምቶ ነይረ። ኣብ ገጹ ሕያውነቱ ዘርኢ ክምስታኡ ክሳብ ደሓር ነይሩ እዩ። ንመጀመርታ ግዜ ምሉእ ሰላምን ውሕስነትን ተሰምዐኒ። ርጉእ ሰሓቢ ድምጹ ኣብ ኣእምሮይ እንዳተሰምዐኒ ድቃስ ወሰደኒ። ንጽባሒቱ ካብ ድቃሰይ እንክትስእ ንነብሰይ ኣብ ጸጥ ዝበለ መደቀሲ ረኺበያ ነይረ። ናይ ወጋሕታ ጩራ ብፍንስትራ ናብቲ ገዛ ዘሊቑ፣ ድምጺ ኣዕዋፍ ካብ ርሑቕ ይስማዕ ነይሩ። ኣብቲ መደቀሲ ገዛ ሄርሞን ኣይነበረን። ምናልባት ገዲፍኒ ዶ ኸይዱ ከይከውን ኢለ ሓሲበ ተረበሽኩ። ልክዕ ካብ ዝተገደምኩሉ ቅንዕ ኢለ ኣብ ዓራት ኮፍ እንክብል ማዕጾ መደቀሲ ተኸፍተ። ሄርሞን ኣብ መቐረቢ ሕምባሻ ርግኦ ምስ ሻሂ ሒዙ እንዳኣተወ፣ ከመይ ሓዲርካ ሃና? በለኒ ፍሽኽ ኢሉ። ከመይ ሓዲርካ ሄርሞን ሓወይ? ኢለ ስክፍ እንዳበልኩ፣ ከምዚ ክትገብር ኣይግባኣካን ነይሩ በልክዎ። ትማሊ ብዙሕ ስለ ዘይበላዕኺ ግድን ሎሚ ከምዚ ክገብር ነይርኒ። ሎሚ ብግቡእ ክትበልዒ ኣለኪ። ዘዳለኽዎ መግቢ ክምቅረኪ ድማ ተስፋ እገብር፣ በለኒ ኣብ ጫፍ ዓራት ኮፍ ኢሉ። ድሕሪ ቁርሲ ምብልዐይ እቲ ከቢድኒ ዝጸንሐ ነዊሕ ክዳን ከውጽኦ ሓገዘኒ። ምንም እኳ ሕፍረት ይስምዐኒ እንተነበረ፣ ግን ንሱ ኣብ ኣዒንቱ ስስዐ ኮነ ካልእ ድልየት ይረአ ኣይነበረን። በቃ ብቕንዕና ጥራይ እዩ ዝሕግዘኒ ነይሩ። እዚ ድማ ክኣምኖ ገይርኒ ነይሩ። እቲ ናይ መርዓት ክዳን ብስርዓት ኣብ ኣርማድዮ ምስ ኣቐመጥክዎ፣ ሕጂ ንዓኺ ቅልል ኢሉ ክስምዓኪ ዝገብር ደስ ዝበለኪ ክዳን ክትክደኒ ትኽእሊ ኢኺ። ናጻ ኩኒ። ሕራይ ዶ? ኣብ ገዛኺ ኢኺ ዘለኺ፣ ኢሉ ክዳን ብናጽነት ንኽቕይር እቲ ዝበላዕናሉ ሒዙ ካብ መደቀሲ ወጸ። ካብ ዓራት ወሪደ ግፍሕ ዝበለ ብጃማ ተኸዲነ ናብ ሳሎን ወጻኹ። ብድሕሪ እዚ ብሓባር ገዛ ኣጽሪና። ሄርሞን እንዳ ክሽነ ወሲዱ መድጃ ከመይ ከም ዝውላዕ ኣርኣየኒ። ናብ ካንሸሎ ወሲዱ እውን እቲ ንኣሽቱ ጀርዲን ኣርኣየኒ። ቁሩብ ዕምበባታት ጥራይ ነይሮሞ። እንድሕር ትደልዪ ኮይንኪ ደስ ዝበለኪ ክትተኽሊ ትኽእሊ ኢኺ፣ በለኒ። ብሓሳቡ ተሰማሚዐ ፍሽኽ በልኩ። ንመጀመርታ ግዜ ገዛይ ከም ዘለኹ ኮይኑ ተሰሚዐኒ ነይሩ። ኣጋ ምሸት እንክኸውን ምስ ሄርሞን ኣብ ሳሎን ኮፍ ኢልና ቲቪ እንዳረኣና ከለና፣ ትምኒትኪ ሕልሚ ህይወትኪ እንታይ እዩ ነይሩ? ኢሉ ሓተተኒ። ከም ስክፍ ኢለ፣ ወዮ ሕጂ ኣቋሪጸዮ እምበር ብትምህርቲ ኣብ ደሓን ደረጃ ምብጻሕ እዩ ነይሩ ሕልመይ፣ በልክዎ። ሕጂ እውን ማይ ኣይሓለፎን፣ ኣብ ቀጻሊ ዓመት ትምህርትኺ ክትቅጽሊ ትኽእሊ ኢኺ። ከም ድልየትኪ እውን ኣብ ዝለዓለ ደረጃ ከም ትበጽሒ ኣይጠራጠርን። ምናልባት ዶክተር ክትኮኒ ትኽእሊ ኢኺ፣ በለኒ ክምስ ኢሉ። መጀመርታ ብዘረብኡ ኣይኣመንክዎን ነይረ። ካብ ምሕጓስ ዝተላዕለ ድማ ተንሲኤ ሓቖፍክዎ። ተመሊሰ ኮፍ እንዳበልኩ፣ ዶክተር ምዃን እኮ ንዓይ ዓቢ እዩ፣ በልክዎ። ዓቢ ዝበሃል ትምኒት የለን፣ ኩሉ ተበጻሒ እዩ፣ በለኒ ክምስ ኢሉ። ቃላቱ ኣብ ልበይ ሰፈሩ። ቅድሚ ሕጂ ትምኒተይ ንምዝራብ ስለ ዝሓፍር ንማንም ተዛሪበ ኣይፈልጥን ነይረ። ንሄርሞን ክዛረቦ ግን ቀልቢ ሂቡ ብቁም ነገር እዩ ይሰምዐኒ ነይሩ። ጠቓሚት ከም ዝኾንኩ፣ ትኹረት ከም ዝረኸብኩ ኮይኑ ድማ ተሰምዐኒ። ኣብ ምሸት ድራር ድሕሪ ምብላዕና ናብ መደቀሲ ከድና። ኣብ ዓራት ተገዲምና ካብ ክልቴና ዝተዛረበ ኣይነበረን። ድሕሪ ብዙሕ ሓሳብ ድማ፣ ሄርሞነይ፣ ድልውቲ እየ፣ በልክዎ። ርግጸኛ ዲኻ ሃና? በለኒ። እወ፣ ንስኻ ድሕሪ ሕጂ ሰብኣየይ ኢኻ። ኩሉ እቲ ካብ ምልእቲ ሰበይቲ ትጽበዮ ክገብረልካ ድማ ድልውቲ እየ፣ በልክዎ። ብድሕሪ እዚ ድሕሪ ክልተ ወርሒ ናይ መርዓና ዕለት ምስ ሄርሞን ጾታዊ ርክብ ፈጸምና። ከም ናይ መጀመርያ ምዃን መጠን ንእሽቶ ቃንዛ እኳ እንተገበረለይ፣ ንፍቕሪ ዝኽፈል መስዋእቲ ከም ዝኾነ ሓሲበ ኩሉ ተቐቢለዮ ነይረ። ሄርሞን ድሕሪ ርክብ ምፍጻምና ብዙሕ ሓልዮት ኣርእዩኒ ነይሩ። መዓልታት ናብ ሰሙናት፣ ሰሙናት ናብ ኣዋርሕ እንዳተቐያየረ ሄርሞን ገስጊሱ ናብ ስራሕ ይወፍር ነይሩ። ኣነ ድማ ንሱ ክሳብ ናብ ገዛ ዝምለስ ምግቢ የዳሉ፣ ገዛና የጽሪ፣ ነቲ ጀርዲን ማይ የስትዮ ነይረ። ንሱ ካብ ስራሕ ኣዝዩ ደኺሙ ይምለስ ነይሩ፣ ግን ንዓይ እንክርኢ ክምስ የብዝሕ ነይሩ። ሓደ ምሸት ንድራር ዝኸውን ሩዝ እናሰራሕኩ ብሓሳብ ጭልጥ ኢለ ናብ ዘዕበየኒ ዓደይ ምስ ከድኩ እቲ ሩዝ ሓሪሩኒ ነይሩ። ሄርሞን እቲ ትኪ ርእዩ ናብ ክሽነ እንዳጎየየ ኣተወ። ሽዑ ኣነ ቅልጥፍ ኢለ "ይቕረታ፣ ኣሕሪረዮ" ኢለ ርእሰይ ደፋእኩ። ንሱ ክምስ እንዳበለ "ንስኺ እንቋዕ ደሓን ኮንኪ፣ ሕጂ ብሓባር ካልእ ሩዝ ክንሰርሕ ንኽእል ኢና" ኢሉ እቲ ዝሓረረ ድስቲ ኣብ ምጽራይ ሓገዘኒ። ወትሩ ርግእ ዝበለ ድምጹ ንዓይ ክረጋጋእ ይገብረኒ ነይሩ። ኣይወቕሰንን፣ ዓው ኢሉ እውን ተዛሪቡኒ ኣይፈልጥን ነይሩ። ቀስ ብቐስ ስክፍታይ እናጠፍአ ሕጉስቲ ሰሓቒት ኮይነ ነይረ። ሓደ ሓደ መዓልቲ ንሱ ላግጺ እንዳገበረ የስሕቐኒ ነይሩ። ሓደ ሓደ ግዜ ድማ ኣብ ክሽነ ኮይነ ናይ ገጠር ደርፊ ክደርፈሉ ይሓተኒ ነይሩ። "ድምጽኺ ኣዝዩ ምቁር እዩ ሃና፣ እዚ ገዛ ፍሕፍሕ ክብል ኢኺ ትገብርዮ" ይብለኒ። ሽዑ ናይ ገጠር ደርፊ "ዕንጨይቲ ዓጋም ዘይነድድ እየ፣ ፍቕሪ ዓድና ዘይሰድድ እየ፣ ወዲ ዓደይ ጽሕዲ ስየ፣ ይጽበየካ ኣለኹ ንዓኻ ደልየ፣ ቢሖቕ ቢሖቕ ዝጥዕም ስዋ እየ፣ ካብ መንገዲ ዝምለስ ጋሻ እየ፣ ገተን ገተን ነድኡ ዘጋዕተን፣ ላሳ ላሳ ነድኡ ዘላውሳ" እናበልኩ ይደርፈሉ። ብሓቂ እውን እቲ ገዛ ፍሕፍሕ በለ። ሄርሞን ኩሉ ናይ ገጠር ህይወት ህዝብን ስለ ዝፈትዎ ደርፊ ዓድና ክደርፍ ከለኹ ደስ ኢልዎ ይሰምዓኒ። ህዝቢ ገጠር ናይ ኣምላኽ ሰብ እዩ እንዳበለ እዩ እውን ኩሉ ግዜ ዘዕልለኒ። ከምኡ ስለ ዝኾነ እዩ ድማ ናብ ገጠር ምስ መማህርቱ ዝነበረ ወዲ ሓወቦይ ተተሓሒዞም ምስ መጹ ካብ ገጠር ክምርዖ ኣለኒ ብምባል ንዓይ ምስ ጠመተ ከምቲ ባህሊ ስድራ ሓቲቱ ዝተመርዓወኒ። ሓደ ሰንበት ሄርሞን ናብ መናፈሻ ሒዙኒ ወጺኡ ኣብቲ ጎደና እናኸድና ድማ ኢደይ ሓዘኒ። ኣብ መጀመርታ ንእሽቶ ሕፍረት ይስምዐኒ ነይሩ፣ ግን ደሓር ሰብኣየይ ኢለ እንክሓስብ ብመጠኑ ተረጋጋእኹ። ኣብ መናፈሻ ኣብ ሓደ ነዊሕ ወንበር ኮፍ ኢልና ዝጻወቱ ቆልዑ እንዳረኣና ከለና፣ "ሃናይ፣ ስድራ ክትናፍቕዮም ኣለኺ ዲኺ?" ኢሉ ሓተተኒ። "እወ፣ ሓሓሊፈ ይናፍቖም እየ" ኢለ ናይ ውሽጠይ ተዛረብክዎ። "ኣብ ድሌትኪ ከይድኪ ክትርእዮም ትኽእሊ ኢኺ፣ ዋላ እንድሕር ድሌትኪ ኮይኑ ብሓባር ክንበጽሖም ንኽእል ኢና" በለኒ። ቃላቱ ምስኡ ውሕስነት ክስምዐኒ ገይሩኒ ነይሩ። ምስ ስድራ ቤተይ ጥቡቕ ርክብ ክህልወኒ እምበር ክረሓሓቕ ኣይደልን ነይሩ። ፍቕሪ ማለት ከምዚ ምትሕልላይን ምትሕስሳብን ምዃኑ ሽዑ ተረዲእኒ ነይሩ። ኣዋርሕ እንክዕዘር ኣብ ጀርዲን ዝተኸልክዎም ዕምበባታትን ሰላጣን ቁስጣን ዓብዮም ነይሮም። ሽዑ ሄርሞን "እቲ ካንሸሎ ኣዝዩ ውቁብ ጌርክዮ" ኢሉ የተባብዐኒ ነይሩ። ካብ ስራሕ ክሳብ ዝምለስ ምግቢ ከዳሉን ገዛ ከጽርን ድኻም ይስምዐኒ ነይሩ። ሄርሞን ካብ ስራሕ ምስ ተመልሰ ድማ ድኻመይ ካብ ገጸይ ተረዲኡ፣ "ሎሚ ብጣዕሚ ዝደኸምኪ ትመስሊ ሃና፣ ብዙሕ ዲኺ ሰሪሕኺ?" ኢሉ ይሓተኒ። "ደሓን እየ፣ ንእሽቶ ስራሕ ሰበይቲ ጥራይ እየ ሰሪሐ" እብሎ። "ሃና፣ ከምኡ ዝበሃል የለን። ኩሉ በይንኺ ክትሰርሕዮ ኣለኪ ማለት ኣይኮነን፣ ክንካፈሎ እዩ ዝግባእ" ኢሉ ኣብ ስራሕ ውዒሉ ክንሱ ደኺምኒ ከይበለ ናብ ክሽነ ኣትዩ ብያቲ ሓጺቡ ድራር ኣብ ምቅራብ ይሕግዘኒ ነይሩ። ኣነ ኣብ ዝነበርኩሉ ገጠር ሰብኡት ናይ ገዛ ስራሕ ንኣንስቶም እንክሕግዙ ርእየ ኣይፈልጥን ነይረ። ሄርሞን ግን ማዕረይ ይገብሮ ነይሩ። ሓደ ሓደ ምሸት ብዛዕባ ሄርሞን ዝኾነለይ ክሓስብ ድቃስ ኣብየኒ። ካብ ዓራት ወሪደ ኣብ ፍንስትራ ደው ይብል። ሽዑ ናባይ መጺኡ "እንታይ ኮንኪ ኣለኺ ሃና?" ይብለኒ። ኣነ ድማ ሕዝን ኢለ "ሓደ ሓደ ግዜ ብቕዕቲ ሰበይቲ ከም ዘይኮንኩ ይስምዓኒ። ንዓኻ ትበቅዕ ሰበይቲ ዝኾንኩ ኣይመስለንን ዘሎ ሄርሞን ሓወይ" ይብሎ። ሄርሞን ዕትብ ኢሉ ግን ብፍቕሪ እንዳጠመተኒ "ብቕዕትን ፈረቓን ኢኺ ንዓይ ሃና፣ ቅንዕቲ፣ ሕያወይቲ፣ ስለይ እውን ትሓስቢ ኢኺ፣ ካብዚ ንላዕሊ እንታይ የድልየኒ?" ይብለኒ። ቃላቱ ንውሽጠይ የረሳርሱኒ ነይሮም። ሕቑፍ ኣቢሉ ናብ ዓራት ወሲዱ ድማ ፍቕሩ የርእየኒ ነይሩ። ህይወት ፍጽምቲ ኣይኮነትን። ሓደ ሓደ ግዜ ክዳውንቲ ምሕጻብ ይርስዖ። ብንእሽቶ ነገራት ንኣብነት ሓደሽቲ ኣቑሑት ገዛ ከም ቢኬሪ ሻሂ ስለ ዘይገዝኣልና ጥራይ ኩራ ይስምዐኒ ነይሩ። ግን ኣብዚ ኩሉ ሄርሞን ዓቕሊ ነይርዎ፣ ፍሽኽ ኢሉ ክረጋጋእ ይገብረኒ ነይሩ። ኣብ ሕድሕድ መዓልቲ ልቦናኡ ይዕዘብ ነይረ። ኩሉ ግዜ ንዓይ ሕያዋይን ንኽዓቢ ይድግፈኒ ነይሩ። ቀስ ብቐስ ድማ ፍርሐይ ጠቕሊሉ ጠፊኡ። እምነተይ ኣብ ልዕሊ ሄርሞን ዘይንቕነቕ ኮነ። ሓደ ኣጋ ምሸት ምስ ሄርሞን ኣብ መናፈሻ ኮፍ ኢልና ዕራርቦ ጸሓይ እንዳረኣና ከለና፣ "ንምንታይ ሕጉስ ከም ዝኾንኩ ትፈልጢ?" በለኒ ብምሉእ ብፍቕሪ እንዳጠመተኒ። "እሺ ንምንታይ?" በልክዎ ኣነ እውን ክምስ ኢለ። "ምኽንያቱ ንስኺ ኣብ ገዛይ ስለ ዘለኺ፣ ሓንቲ ለዋህ ተማኽረኒ፣ ተዕልለኒ፣ ምሳይ ትበልዕ መናብርቲ፣ መሻርኽቲ ህይወት ስለ ዝረኸብኩ ኣነ ኣዝየ እየ ሕጉስ" ኢሉ ኢደይ ይስዕመኒ። ኣነ እውን ስምዒተይ ምስ ናቱ ተመሳሳሊ እዩ ነይሩ። ህይወትና ፍቕሪ፣ ሓልዮት፣ ሰላም ዝተመልኦ ቅልል ዝበለ እዩ ነይሩ። ካብ ንምርዖ 6 ወርሒ ምስ ሓለፈ ሄርሞን ኣብ ደገ በርቲዑ ይሰርሕ ነይሩ። ኣነ እውን ገዛና ጽቡቕ ገይረ ይሕዞ ነይረ። ሕጂ እታ ናይ ቀደም ሓፋር ሃና ዘይኮንኩስ እታ ሓዳስ ንፍዕቲ ሰበይቲ ኮይነ ነይረ። ሓደ ምሸት ሄርሞን ካብ ስራሕ ብጣዕሚ ተሓጒሱ ናብ ገዛ መጸ። ጌና ኮፍ ከይበለ ድማ፣ "ኣብ ስራሕና ንፉዕ ሰራሕተኛ ተባሂለ መተባብዒ ሂቦምና ሃናይ" በለኒ። ብጣዕሚ ተሓጒሰ፣ ብጣዕሚ ደስ ዘብል ዜና ብስራት፣ "እንቋዕ ሓጎሰና ሄርሞነይ" ኢለ ሓቖፍክዎ። እቲ መተባብዒ ዓብዪ እዩ። ደሓን ዝበሃል ገንዘብን በዓል ሰለስተ መደቀሲ ዓብዪ ገዛን እዩ ኢሉ ብምብሳር ሓቒፉኒ ኣብ ዓብዪ ሶፋ ኮፍ በልና። "ሰለስተ መደቀሲ?" በልክዎ ተገሪመ። "እወ፣ ሓደ ንዓና፣ ሓደ ንጋሻ፣ ሓደ ድማ ንደቅና ክንገብሮ ኢና" በለኒ። ከም ስንብድ ኢለ "ደቅና?" በልክዎ። "ንስኺ ንምውላድ ድልውቲ ኣብ ዝኾንኩሉ ጥራይ ማለት እዩ" በለኒ ፍሽኽ ኢሉ። ብዛዕባ እታ ናይ መጀመርያ ናይ መርዓና ምሸት ዘርኣየኒ ትዕግስቲ ሕያውነትን ሓሰብኩ። ድልውቲ ከም ዝኾንኩ ስለ ዝተሰምዓኒ ድማ፣ "እወ፣ ሓደ መዓልቲ ቆልዓ ክህልወና ይደሊ እየ" ኢለ መለስኩሉ። ካብ ምሕጓስ ዝተላዕለ ኣጥብቕ ኣቢሉ ስዒሙኒ ነይሩ። ሽዑ ምሸት ድማ ብዛዕባ ኣብ መጻኢ ንደቅና ንገብረሎም ኣተሓሕዛ እንዳዕለልና ብሓባር ድራር ሰሪሕና ነይርና። ኣብ ቀጻሊ ሰሙን ናብቲ ሄርሞን ዝተዋህቦ ሓድሽ ገዛ ግዒዝና ነይርና። እቲ ገዛ ካብቲ መጀመርያ ዝነበርናዮ ኣዝዩ ገፊሕ ካንሸሎን ጀርዲንን ነይርዎ። ሽዑ ንሽዑ ድማ ከም ገዛይ ኮይነ ተሰምዐኒ። ናብቲ ሓድሽ ገዛ ምስ ኣተና ኣብ መጀመርታ ምሸት ኣብ ዓራት ደቂስና። "ናይ መጀመርያ ናይ መርዓና ምሸት ትዝክርዮ ዶ?" በለኒ ሄርሞን ዓይኒ ዓይነይ እናጠመተ። ርእሰይ እናነቕነቕኩ፣ "እወ፣ ብጣዕሚ ፈሪሐ ነይረ" ኢለ መለስኩሉ። ፍሽኽ ኢሉ ጸጉረይ እናደረዘ፣ "ሕጂ ንገዛእ ርእስኺ ተዓዘቢ። ሕጂ ሕጉስቲ፣ ነጻን ውሕስትን ኢኺ" በለኒ። ብፍቕርን ክብርን እንዳጠመትክዎ፣ "ሳላኺ እዩ ሄርሞን ሓወይ፣ ንስኻ ሕያዋይ ኔርካ፣ ግዜ ሂብካኒ ኔርካ" በልክዎ። "ሃና፣ ንስኺ እውን ናይ ህይወት ፍቕሪ፣ ሓጎስ ሒዝክለይ መጺእኺ ኢኺ። ምንባረይ ትርጉም ክህልዎ ጌርኪ ኢኺ። ብጣዕሚ እየ ዘኽብረኪ፣ ዘፍቅረኪ። በቃ ኣካላተይ ኢኺ ሃና" በለኒ። "ንስኻ እውን ነብሰይ ኢኻ ሄርሞን። ከማኻ ዝበለ መናብርቲ ስለ ዝረኸብኩ ዕድለኛ እየ" በልክዎ። ብድሕሪ እዚ ንሱ ስሕብ ኣቢሉ ናብ ሕቑፉ ሸጎጠኒ። ብኣንደበትና ዘይኮነ ብኣካላትና ፍቕሪ ተለዋዊጥና ኔርና። ኣዋርሕ ተዓዚሩ፣ ኣብ ህይወተይ ድማ ብዙሕ ተመሃርኩ። ኣነ ሰበይቲ ጥራይ ዘይኮንኩስ፣ እታ ብዙሕ ትምኒት ዘለዋ ሃና እውን እየ ነይረ። ዘቋረጽክዎ ትምህርቲ ቀጺለዮ ነይረ። ብትምህርተይ ኣብ ደሓን ደረጃ ከም ዝበጽሕ ድማ ኣይጠራጠርን ነይረ። ሄርሞን እውን ኣብ ጎነይ እዩ ነይሩ። መጀመርታ መዓልቲ ካብ ቤት ትምህርቲ እንክምለስ፣ "ተመሃሪት፣ ከመይ ነይሩ ትምህርቲ?" ኢሉ ሓቲትኒ ነይሩ። ኣብ ሓደ ሓደ ትምህርትታት እውን ይሕግዘኒ እዩ። ግን ሕጂ እውን ህይወት ፍጽምቲ ኣይኮነትን። ሓደ ሓደ ግዜ ግን ንጨቃጨቕ ኔርና። ሓደ ሓደ ግዜ ስቕ ንበሃሃል ኔርና። ግና ጸገምና ናብ ስድራና ወይ ናብ ጎረባብቲ ኣውጺእናዮ ኣይንፈልጥን። ኩሉ ግዜ ነንሕድሕድና ንላዘብ፣ ነንሕድሕድና ሕድገት ንገብር ኔርና። ሓደ ምሸት ኣብ ገዛና ሄርሞን ብድሕሪተይ ኮይኑ ሓቖፈኒ። ኣብ ፍንስትራ ደው ኢልና ምልእቲ ወርሒ ንርኢ ኔርና። ሄርሞን ናብ እዝነይ ብሕሹኽታ፣ "ቃል ይኣቱ ሃና፣ ወትሩ ሕያዋይ ኣፍቃሪ ከም ዝኾነልኪ፣ ዋላ ምስ ኣረግና፣ ዋላ ጸጉርና ምስ ሸየበ ይኹን" በለኒ። ከም ስሕቕ ኢለ፣ "ኣነ እውን ኣብ ዝኾነ ይኹን ህሞት ከፍቅረካን ከኽብረካን እየ። ብጀካ ንስኻ ዘቐድሞ ጉዳይ የለን" ኢለ ገጸይ ናብኡ መሊሰ ሰዓምክዎ። ብዛዕባ እታ ሓፋርን ፈራሕን ዝነበረት ኣነ ሓሰብኩ። ድሕሪ ሕጂ ንሳ ኣይነበረትን። ኣነ እታ ውሕስነት ዝስምዓ፣ ትርጉም ሓቀኛ ፍቕሪ ዝተረድኣ ሰበይቲ እየ ነይረ። ናይ መጀመርያ ምሸት መርዓ ፍርሒ ዝተመልኦ ክኸውን ኣይግብኦን። ሓልዮት ዝተመልኦ ክኸውን ኣለዎ። ኣኽብሮት ዝተመልኦ ክኸውን ኣለዎ። ሓቀኛ ፍቕሪ ብውልቃዊ ስምዒት ምጽዳፍ ኣይኮነን። ሓቀኛ ፍቕሪ ብዛዕባ ዓቕሊ፣ ሕያውነትን እምነትን እዩ። ሕጂ ንሄርሞን ክጥምቶ ከለኹ ሰብኣየይ ጥራይ ኮይኑ ይረኣየንን ልዕሊ ሰብኣየይ ናይ ህይወተይ መሻርኽቲ ኮይኑ ይረኣየኒ፣ መሓዛይ ኮይኑ ይረኣየኒ። እቲ ኣብ መጀመርታ ምሸት ፍርሕን ክስምዓኒ፣ ኢደይ ሒዙ ውሕስነት ክስምዓኒ ዝገበረ ሕያዋይ ሰብ ይረኣየኒ። እቲ ትምኒታተይ ክኽተል ኣብ ጎነይ ኮይኑ ዘተባብዐኒ ሓላይ ሰብ ይረኣየኒ። እቲ ቤተሰብ ዝመስረቱለይ ሓላይ ሰብ ይረኣየኒ። ብዙሕ ዓመታት ክለዋወጥ እዩ። እርጋን ክመጽእ ይኸውን እዩ። ጸጉርና ክሽይብ ይኸውን እዩ። ግን እቲ ሕጂ ንሓድሕድና ዘለና ፍቕሪ ኣይልወጥን፣ ኣይኣርግን፣ ኣይሽይብን ክሳብታ ናይ መቓብር ዕለት። ኣምላኽ ጸሎትና ሰሚዕና ድማ ሕጂ ናይ ሓደ ወርሒ ድቂ ሒዘ ኣለኹ። ዕላማይ ንፍዕቲ ሰበይቲ ምዃን ጥራይ ዘይኮነስ ንፍዕቲ ኣደ ኮይነ ብርሃን ገዛ ክኸውን እዩ። ኣደይ ማርያም ብሰላም ክትመጸኒ ኣብ ጸሎትኩም ኣይትረስዑኒ። ተፈጸመ። እታ ጓል ገጠር። እስክታውሎ ኣውሎ ሰዶሜ፣ እስክታውሎ ኣውሎ ሰዶሜ፣ እስክታውሎ ኣውሎ ሰዶሜ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ከለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓር ሂብካ ዕረ። እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ። እቶም እንዳባ ብሳለስታ ንርኢ ብሳለስታ እንታይ ክኽብሉ።